الزانن عين الزانن عين الزانن عين الزانن عين الزانن فقرات تحديد النار ما يكون النار ما يكون عين الزانن عين الزانن عين الزانن عين الزانن عين الزانن فقرات تحديد النار ما يكون النار ما يكون يا منتقاي وعزل عيب بحدي سنة حسان وريتهم أمثلتي أنجلت في أبنو حبيبو أميتنا وسيو كبرمبو نجزانا قبرقزو نجزانا قبرقزو نجزانا قبرقزو أميتنا وسيو كبرمبو مسمطنا راي هاريبو غلاي أختيتو أبلاي عين مسددة عين صلاتنا قدنا يونبر ما استزانينا رحبح مسوفرة درتنا كدفة دولنا بحبار حوخنا كدفة ولا باش غيزة فتت لعبة تفاني ونخو حنت خيس لبي كم تحلو سنتنا يابا كان دي الفتحي أبنو حبيبي أميتنا وتخدمنا نجزانا قبرقزو عيني حسان عيني تتابعي عيني ننقيرو كتلمت مساي عيني تلمات كيرو قدما كنت مسمتعنا سعيدنا صلى دلونات دلونتنا دلونت دلونتنا دلونت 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 ذهبنا هلاونت دلونتنا دلونت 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 ذهبنا هلاونت دلونتنا نديو ما كسبتنا يو خبلنا نديو يو خلنتنا ህዝቢ ኤርትራ ኣብ ዝሓለፈ 34 ዓመት እጅበት መንግስቲ ዝብሎ ዘይኮን ክዝብለካ ዘለኹ ኣቨሬጅ ኤርትራዊ ዝሓስቦ እንታይ ኢሉ ዝሓስብ ኣብ ደቀ ኣምሓራ ተወሊዱ ዝዓበየ መሬት እናፀበበ ይኸይድ ከም ዘሎ እዩ ዝሓስብ ቢካዝ እቲ ህዝቢ እናወሰኸ ክኸይድ ከሎ እቲ ጤሳ እናፀበበ ዝኸይድ ኣብ ኣስመራ ተወለደ እቲ መሬት እናፀበበ ይኸይድ ከም ዘሎ ኣብ ከባቢ ከረን ተወለድና እቲ መሬት እናፀበበ ይኸይድ ከም ዘሎ ህዝቢ ናበይ ክኸይድ ይብል ይጭነቕ everywhere ኣብ መንደፈራ ከለኹ ከምኡ እቲ መሬት እናፀበበ ዝኸይድ ዘሎ እንታይ ክብል ኢለ ኤርትራ ሓንቲ ዓባይ ሃገር ምዃና ኤርትራ ንብሙሉ ህዝቢ ኤርትራ ወሲድካ ኣብ ዳህላክ ከተቐምጦ እሞ ሃብታም ህዝቢ ኮይኑ ክነብር ከም ዝኽእል ኣብ ገምገማት ናይ ኤርትራውያን ብዙሕ ግዜ የለን ኤቭሪ ኤርትራዊ ኣብዛ ዳህላክ ትበሃል ደሴት ጥራይ ክነብር ይኽእል እዩ እቲ ዝዓበየ ክፋል ናይ ኤርትራ ገዲፍካ ማለት እዩ እንታይ ንኽንብል ኢልና ኢና ሓደ ካብቲ እቲ መንእሰይ ናይ ኤርትራ ብፍላይ እዚ ኣብ ደገ ዘሎ ውሽጢ ዘሎ እውን እንተኾነ ነቲ ኣብ ዝሓለፈ 30 ዓመታት ኤርትራ እንታይ ፀጋ ከም ዘለዋ ከስተማቕራይ ከዓለም በቲ ዝተፈጠረ ኩነታት እዚ ድማ እንታይ ፈቲሩ ኤርትራ ሃብታም ከም ምዃና ኣብ ውሽጡ ዘይኣምን መንእሰይ ኣለና ኤርትራ ክትቅየር ዘይትኽእል ዝመስሎ ንኩሉ ኣብ ከባቢና ዘሎ እናረኣየ ኤርትራሲ በቃ ሳክት በቃ ኣነ ነጂ ንስኻን ክንዘራረብ ከለና ሳክት ከምዚ ኣብ ህውተታ ክንዛረብ ስለ ዘለና እምበር እዛ ሃገር እዚኣ ተስፋ ዘለዋ ወይ እውን ገለ ነገር ክትከውን ትኽእል ኮይኑ ዘይስምዖ ውሑድ ኣይኮነን ንሽተይ ሃገር ፅጋተኛ ናትና ክኸውን ኣለዎ እምበር ንዓና ከጣልዓና ዝኽእል ኣይኮነን ዝብል እምነት ስለ ዘለዎም ንነዊሕ ዓመታት ዝኽተልዎ ዝነበሩ ድማ ካብኡ ዝብገሲ ነይሩ ብዝኾነ ኣብዚ እዋን እዚ ኤርትራ እቲ መድረኻት ይቀያየር ስለ ዘሎ ብዝቐልጠፈ ክትጎየሉ ዘለዋ ኩነታት እዩ ሕጂ ሓደ ካብቲ ክንደፍኣሉ ንኽእል ኢንቨስትመንት እዩ ኢንቨስትመንት ክበሃል ከሎ ኣብ ኣሜሪካ ድማ ካብ ቻይና ፍልይ ዝብል ምክንያቱ መንግስቲ ኣሜሪካ ኢንቨስት ኣይገብርን እዩ ሲ ዳትስ አ ዲፍረንስ ኣብ ኤርትራ ኢንቨስት ዝገብራ ዘለዋ ትካላት ብምልአት ናይ ስቴት ናይቲ መንግስቲ እየን ወርቂ ዘውፅኣ ዘለዋ ኮፐር ዘውፅኣ ዘለዋ ዚንክ ዘውፅኣ ዘለዋ whatever it is ነቲ ዘሎ ፀጋታት ኩሉ ኣብ ኤርትራ ዘሎ ዘውፅኣ ዘለዋ ናይ መንግስቲ ትካላት እየን ናይ ብሕቲ ትካላት ኣይኮነን ናይ ቻይና ማለት ካለ ናይ ቻይና ማለት እየን ኣብ ኤርትራ ዘለዋ ኣብ ኣሜሪካ ግን መንግስቲ ኣሜሪካ ኣይኮነን ኢንቨስት ዝገብር private companies እየን ኢንቨስት ዝገብራ እዚ ማለት እንታይ ማለት እዩ ኤርትራ it has to make sure ብውሕዱ ውሕዳት ካምፓኒታት ናይ ኣሜሪካ ኣብ ኤርትራ ኢንቨስት ክገብሩ ዝኽእሉ best of case እቲ ዝበለፀ ክኸውን ዝኽእል
قال كابتوب ندونالد ترامب مشاركته زخون سبات نا انفستمنت عدل كرقبولو زغولو كتكام لك good example ابزي اكبكم سوماليا انتاي جيرو سوماليا نزنا سومالي لاند نجر مسرسن لهم تاجرهم لوبيز بهال جروب جيروم اب واشنطن ني لما ماسك رقيبهم تاي لهم ستارلينك نات كان ابانا تو and help us out እቲ ናይ ሶማሊላንድ ዝበሃል ንሉላውነትና ንኸይፈርስ ከምኡ ድማ ምስ ኣሜሪካ ዘለና ዝምድና ኣብ ምሕጋዝ ዘለካ ፅልዋ ጌርካ ሓግዘና ንሕና ድማ ነቲ ናትካ ስታርሊንክ ድዩ ካልእ ቴክኖሎጂስ ናትካ ናብ ሶማልያ ክትእትዎ ከነፍቅደልካ ኢና ኢሎሞ ድሮ እቲ ስታርሊንክ ዝበሃል ኣብ ሶማልያ ኦፕሬት ክገብር ጀሚሩ ኣሎ እዚ እንታይ ማለት እዩ ኩሉ እዚ ኣብ ዲኣርሲ ንሪኦ ዘለና ዲሞክራሲያዊት ሪፐብሊክ ኮንጎ ንሪኦ ዘለና ኣብ ሊብያ ንሪኦ ዘለና ኣብ ካልእ ንሪኦ ዘለና ካፒታሊስትስ ናይ ካምፓኒታት ናይ ኣሜሪካ ኣብቲ ሃገር ኢንቨስት ክገብራ ስለ ዝኾና ነተን ካምፓኒ ከርብሕ ክብል ዶናልድ ትራምፕ ኤግዜኪቲቭ ፓወር ሳይን ክገብረልካ ይኽእል እዩ ሓደ ኤርትራዊ ኢንቨስተር እንተለና ኣብ ኤርትራ ኣብ ኣሜሪካ ፎር ኤግዛምፕል and he's connected to the Republican base ናቱ ናይ ገለ ውሕዳት ተበግሶ ንሳቶም ኢንቨስት ክገብሩ ንመንግስቲ ኣሜሪካ ስለ ዘርብሖ ናቶም ተበግሶ እንኮላይ ነቲ ኣሜሪካ ምስ ኤርትራ ክትገብሮ ትኽእል ነገር ፅልዋ ከም ዘለዎ ንክገልፅ ኢለ ስለዚ ዲያስፖራ ኤርትራ ኤርትራውያን ኣሜሪካንስ ኣብ ኣሜሪካ ዘለዉ ተርጂኻን ፓብሊክ ዲፕሎማሲ ንብሎ ዘለና እዞም ሰባት እዚኣቶም ኢንቨስት ክገብሩ ንኤርትራ ክኣትዉ ከለዉ ሓደ ካብኡ ናይ ኣሜሪካ ኢንተረስት ናብ ኤርትራ ስለ ዝኣቱ ዘሎ በኣታቶም it helps ነቲ ሰብ ዝደልዩ ዘሎ ናይ ኣሜሪካ ካምፓኒታት ቀዳምነት ክወሃቦም ኣሎ እዩ ዝብል ዘሎ ዶናልድ ትራምፕ ስለዚ ዝኾነ ይኹን ኢንቨስትመንት ናብ ኤርትራ ንክኣቱ ክንስሕብ ክንክእል ኣለና ኣፍ ደገ ክንከፍት ክንክእል ኣለና ንዑ ገምጢልካ መይ ነዚያ ሕጂ ኣንዊሕያ ኣለኹ ግን ኣብ ኣርባዕታት ዝክረ ተኮይንካ ሓንቲ ካምፓኒ ናይ ኣሜሪካ ኣብ ኢትዮጵያ ነዳዲ ረኺባ ነይራ እዩ ተባሂሉ ነዳዲ ምስ ረኸበታ ኢሎም እቲ ነዳዲ ክወፅእ ተኮይኑ ብኤርትራ ኣፍ ደገ ባሕሪ የድሊ ኢሎም ሓንቲ ካብቲ ኤርትራ ምስ ኢትዮጵያ ፌደሬትድ ንክትከውን ዓብ ተራ ዝተፃወተ እዛ ካምፓኒ እዚኣ ኢሎም ዳን እቲ ኢንተረስት ናይ ኣሜሪካ ኮርፖሬሽንስ ናይ ኣሜሪካ ክንዲ ምንታይ ፅልዋ ከም ዘለዎ ናብ ፖለቲካ ናይ ኣሜሪካ ኣሜሪካ is a kleptocratic country ኮርፖሬሽንስ ዝቋፀርዎ ወይ ንኮርፖሬሽንስ ሰርቪስ ዝገብር መንግስቲ እዩ ዘሎ ስለዚ ኮርፖሬሽንስ ናይ ኣሜሪካ ናባኻ መፅአን ኢንቨስት ንክገብራ እንድሕር ዕድላት ፈጢርካ ኣለን ወይ እውን ኣትራክቲቭ እንድሕር ኮንካ ንኣብነት ዝነዳዲ ዶ ገለ ዶ ዝብሉ ንነዊሕ እዋን ይጥብትዎ እዮም ኣብ ኤርትራ ይበሃል ስለዚ ንዓታቶም ድዩ ንካልእ ኢንዱስትሪ ዘለዎም ድዩ ንካልእ ገለ ዝደልዩ ኤርትራ ንዖም ዕድል እንድሕር ጌራ ዕድል ፈጢራ ብኡ ጌሮም እቶም ካምፓኒታት እያቶም ሎቢ ጌሮም ብናቶም ሎቢ ጌሮም ምስ ኤርትራ ክግበር ዝኽእል ኩነታት ተቀላጥፎ ወይ እውን ናብ ክውንነት ንክሰግር ክገብርዎ ይኽእሉ what do you think ገለ ብዝቲ ናይ ካምፓኒስ ናይ ኣሜሪካን ኢንቨስትመንትን እንታይ ተራ ክፃወት ትኽእል ትብል ኣብዚ هو ግን እቲ ኢንቨስትመንትን እቲ ጂኦፖለቲክስን ግን ክትሓዝ ክኽእል ኣለዎ ማለት እዩ አንፎርቹኔትሊ ከምዚ ነፃ ዕዳጋ ኮይኑ እተን ኣሜሪካን ካምፓኒዝን ካልኦት ደን ኣብ ኤርትራ ኢንቨስትመንት ኣለወንሲ ተን ንሓዋሩ ኢንቨስትመንተን ክከላኸላሲ ይከላኸላልካ ልኡላውነትካ ክብራልካ ማለት ብጣዕሚ ክእል እዩ አንፎርቹኔትሊ ግን በተሓረ ወገንካ ክኸውን ይኽእል እዩ እንታይ ማለት እዩ ሕጂ ንኣብነት ዓብ ቴክኖሎጂ ስለ ዝኾነ ናይ ኢሎን ማስክ ስታርሊንክ ሎ ፅቡቅ ጠቂስካ ኣለካ ግን ብኤንድ ኦፍ ደይ እንታይ ይኸውን ማለት እዩ ፈቲኻ ፀሊእካ ብየማን ተሰሲኡ ኢሎን ማስክ ብፀጋም ተሰሲኡ ስዊች ኣላ ኣጥፎ ምባል ጥራሕ ሕጂ ኢንፋክት ኣብ መንጎ ዩክሬንን ራሽያን ውግእ ዝተጀመረ መጀመርያ ንዩክሬን ኣጥፊኡሎም ነይሩ ድሓር ንራሽያ ኣጥፊኡሎም ነይሩ ድሓር ንዩክሬን ወሊዕሎም ከምዚ ዓይነት ሓይሊ ዘለዎም ሕጂ ድኾነ ኮይኑ ድሓን ኣብ ኢንተርነት በፂሕካ ስኳ ድሓን ምንታይ ዳ ባዕልካ ዲኻ ሳተላይት ክትገብር ወይ ከዓ ማራፂ የብልካ ንሱ ሓስር ገሊልካ ነቶም ፈላጣት ንግደፈሎም ድውሰን ነገር እዩ ደሰይም ኣተሓሳስባ ኣብ ክንዲ ኢንተርነት ኤሌክትሪሲቲ ንበሎ ሕጂ ንኣብነት ሓደ ፀዓት ናይ ኢትዮጵያ ካብዚ ገይሮሞ ዘለዎ ግድብ እቲ ኢንፍራስትራክቸር እንተዳሃልዩ ካብቲ ግድብ ንኤርትራ ዝኣቱ ፓሎታት ገመዳት ገለገለ ጌርካ እቲኻ እቲ ኤሌክትሪሲቲ ብቐሊሉ ምልእቲ ኤርትራ ክተብርሃ ትኽእል ኢኻ ግን እንታይ ካ ትኸውን ኣለኻ ማለት እዩ ብየማን ተሲኦም ድዮም ብፀጋም ተሲኦም ተደልዮም ውልዕኻ ተደልዮም መጥፎኻ ክትኸውን ኣለኻ ማለት እዩ ሕጂ ኣብቲ ቁጠባ ጥራሕ ደይኮነሲ ምስቲ ሃገራዊ ድሕነትን ምስቲ ልኡላውነትን ምስቲ ጂኦፖለቲክስ ናብ ግምት እቱ ማለት እዩ ሕጂ ፅቡቅ ካብዛ ርእስቲ ኣይንርሕቕን ኢና ግን ዓንተ ወይ ኣብዚኣ ክትሪኣ ፀናሕካ ስእሊ ሲ ሓንቲ ነገር ሕሲባትን እሞ እዚ ናይ ግብፂ ሚኒስተር ምስ ናትና ሚኒስተር ኮይኖም ሰላም እናተባህሉ ፅብቕቲ ስእሊ ነይራ ኦኬ እዚኣ
تملس أبلاد عندي بيرفكت حجي مزاد بالك خطا حزايا جن اي هوب نخلص بقليل خرد خمس نعي كل هذا اللي دلهم انت يقبل دلي حجي نقولها في الشخطة امونغو ايرتران قبصن زرقي محزننا الزرق الله رايت زي اسئله زي لك خمزيا امونغو ايرتران امونغو ابي حمدن 2010 شمنت 2010 شعتن 2020 رينا يا حجي مسعوق بعديتنا خنا تحازوته خوينا قبص مشارويتي حين قيلات متيلك هتدر فيها مالتي صباح نقولها أبي مشارويتي أمريكا مشارويتي كم يكون هاجرات كلاتن نناتن ربح اللون نقطبن كامبانيتاتن نسلامن زربه أقداسي كوارا أوفيشالي أمناي دبلوماتيك عالم كم زي سئل انتاي دبهال فوتو أوبورتشنتي دبهال نتم كاميرا خاطر عمل الناس كيف الشخبولي الكاتيجوري مالتي إذا انتاي مالت عاشي خوينا ما يكونن نتا تزور ناي مريحنات ناي دبلوماسي ناي قال ماكينة نيمان نصقامي حتبلا نحنسا بصقامكا غوبولو بيمانكا صرفلو ما قد باصع نحنساكا بيمانكا غوبولو بصقامكا صرفلو اجاسنا غبركا يدخيت حجي طلي ممنا ازيوم طعيات اليوم ازي ابي احمد طبايو خمزي قال حجي انا ونبل باي ذا واي مات ابز فيسبوك نحنساب كاب كارتون دا غبركو خاب قلم دا غبركو نتي ناي سوشيال ميديا كحرقنا دلي محرق يوم نغراتهم بزح نغبرينا مالتي كن قد حق انت تدمرص اب ماتوريتي نتم مرحتنا انت نمنتاي خمصلي نتم مرحتنا ناي قطباوي ناي قال دغونه مرحي بتحجد مص حجد الله مالتي كتهبهم ترى اخونكا فلكسبيليتي كتردا لهم انت اخونكا عالم سي فلكسبل اندا اخونكا امبر كمزي ويانا طليماتنا ابي مصينا دبال عالم ناي ايماتشر مخاني مالتي اجتاي انت يا خبط لنا نبزان بالكا ممصا صباح نكون فاست فورورد نكبر ኢትዮጵያ አቢና ናቱ ገለ ገብራለሁ ጽባህ ንኮ እምባር አነ ሰላም ገረ ህዝብ ኢትዮጵያ ከም ደረጋጋ ገረ ዓሰብ ከፊልና ከም ተጠቀመሉ ላውነትና خبيرና ከም ተጠቀመሉ ገረ በቲ ድግቡ ዶባትና ተሓጺሩ ቁጠባ ወርክብ ለከ ከምዝ ጅቡትን ኢትዮጵያ እንደገብሮ ደለዋ ምስ ኤርትራ ከም ክንገብር ንኽእል ኢና ኢሉን እንተናምነት ጽባህ ንጎታ ተሰማዕ ንኤርትራ ብኩሉ ማዕቀኒታቱ حراي دحن كم خاب كونه تبلو تخوينو كم زي اجرم تسايلهم مسابي انتريومنا كنسنبد وني يبلنا مهلتي مخنياتو نسو يدغبر اب عالم اذناي سيريا تيرورست لهم كندي عامتات دغويو ونبرو سباي كيدو مسترامب تجابيطو ترامب مشاروي تيلكا درف نايزن نايشن دقلعت كبر حسكا دخون ايكونن مالتي حجي دخونه خوينو ام متعصف كله خلو دتخته تعصف دغبرك انا ايرترا بتحاروغن كافتي كولدنا كاونا ولدهم محلالف نجل انتي مالتيو تلولاونت زي هندف الكانا بلولاونت كاد خويد ابزا 2018 دغبروا كبطعم ايسا معلاني كن بزربا امبر اب غبري رانان مالتيو حجي كوم يلوم تلاقصيلمو اذا تبلو دلخا كامباني تيخا تسفا تحسك تقبرهم نتنعخا دحجز نصلايخا حيلو دغوادل نغرات ديخا تقبر از فلكسبيليتي نمنغست هو مالتي ግን ሓደ ካብቲ ክጻወትሉ ድግቡ ካርታሲ ቁጠባዊ ምትእስሳር ጌርካ ሕጂ ንኣብነት ካብ ስዑድ ገለ ክንሰምዕ ከለና ኩላትና ንሕጓስ ኢና ቀልጢፍና ዓሰብ ምስ ስዑድ ገለ ድግበር ዘሎ ሰምዕ ጽቡቕ ምክንያቱ እቲ ቁጠባዊ ምትሕልላኽ ተሎሲ በይንና ይኮንና ንጸላለና ማለት እዩ ሕጂ ብዛዕባ ኣሜሪካ ስለድኾነ ኣርእስትና ኢሎም መዓልቲ ዘረባና ንኣሜሪካ ነተን ንኣሜሪካ ካምፓኒ ሲኻ ትብል ድምሸቱ ሓቅኻ ንዕዎም ከዓ ኣብቲ ቁጠባና ናትና ኣብቲ ቁጠባ ዞባና ንዓቶም ይኹኑ ካምፓኒታት ይኹኑ ብዓብዪ ከዓ ንስዑድ ንዩኤኢ ንቀጠር ንግብፂ ንሶማልያ ዝፀልዎ ሃገራት ስለድኾኑ ናታቶም ምትሕብባር ጌርካ ንኤርትራ ግን ኣብ ዋግዕ ዕዳጋ ዘይእቱ ጌርካ ክግበር ይኽእል ተኮይኑ ኣይሆፕ ከምቲ ገይርቶ ትኸውን ዝሓለፈ 30 ዓመት ናብ ከምኡ ዝወስደና መገድታት ትህሉ መሃለወ ኣብቲ መጀመርያ 9 ሰዓታት ክንሪኦ ከለና ኤርትራ ከምኡ ክትገብር እያ ትፍትን ነይራ ግን ተሓለፈት መገድ እዚኣ ጥራይ ሓኔራ ካልእ ዕድላት ኣይነበረን ካልእ ንየማን ፀጋም ኢልካ ፍሌክሲቢሊቲ ኣይነበረን ክባህር ኣይክእልኒ 00 ኣብዛ ሰዓት እዚኣ ዘላ ናብ ከምኡ ዝመርሕ እንተደኣ ኮይኑ ምስቲ ናሽናል ሴኩሪቲ ምስቲ ሃገራዊ ድሕነት ከዓ እንተ ተሓሒዙ ኦፍኮርስ ንምሸቱ እንታይ ክኸውን ዝኽእል ድላይካ ፖለቲካ ዝፃወት ድላይካ ገለ ግበር ግን ቅድሚ ኩሉ ግን ሃገር ተሃሉ እያ ክትከውን ማለት እዩ ሕጂ ከምዚታት ዕድል ዝፍጠረሉ ነገር ኩሉ ግን ሄር ዘ ባሎም ላይን
إزي نجار إزي صباح دغير نجار أيكونن دحر حمش عمل دغير نجار أيكونن وزم مراحتي أب سعودي دولو ودسي أيضا 4 عامات جيرو دي حجي سالا سانجلن أبي تبقى دولو جينا 5 عامات دي جبر 4 شعتن توم ناتو ولودو ولا صباح نقوفانو مسيوم تكو قال بزي قدس إزو ولودو ناي إثيوبيا كي بهراتشن نيرترا ناسنتا نمقبات كم زي قد هو فلتيو لازم بعسران حمشن ب30 عامات نقدميت انت را حسيبك إيرترا بزح نتقطبان نت جيوبوليتكسن نت سكيورتين أب قمت إتي تخيد دل منقستي وقاعد أقر قبر يدلعي مالتيو إذا قبر تخوين خا ህዝቡ ደሳተፍ ክኸውን ኣለዎ ብውሕዳት ዝቋፃፀርዎ ክኸውን የብሉን እቲ ዝግበር ስምዕውን ዋላቲ ዝግበር ድቤት እውን ከም ዝገብሮ ዘለና ድዩ ብግልፂ ህዝቢ ኤርትራ ይህን ምሂን ተባሂሉ እንተተዛሪብሉ ኣብቲ መንግስቲ ድመርሖ ዘሎ ደልዮ ዘሎ ናው ገፁ ይኽርዕም ማለት እዩ ግን ኩሉ ግዜ ብሕቡእ ውሕዳት ሰባት ብዘይፍለጥ ነገር ኣብ ገለ ኮይኖም ተሳሚዖም ዝገበርዎም ኢሉ እንተ ሓሲቡ ግን ዋላ ትገበርካ ዋላ ተተሳማዕካ ኮንስፒራሲ ቲዮሪ ኩሉ ግዜ ክህሉ እዩ خاود جدد مسألة تحابيرهم بوشتنا خوينهم قال ملل نبالك زمت مزح حتتات قالن كل خلي مالتي لازم سي as long as تقط أبا دبارة بالو مجدتات أنت أهلي نت security حجزان يا تقندي بزي واقع داقة أفتي أرستخين وحنا لهم عالتب جن قرب مسكوت أبا خنا تحس أفتي حجن أمنت كابتا قندي تخال أنا جرس قوات رفنا تبلتغلي حاجة مقبي بقرر خي خات التحس حجن مقبي خا كاب دقد ما تتخوينه التي نعو دفري مدابرياتي دقعتات ديو قال ديو كوص اد ما تتخوينه اسو توصيو تعاصي خا بغورر خا تعاصي خا تخونكا لولاو نتكات فيكا مالتي حج حدا خا تعبي بزح تسفا دغبرون سغمت بعيني در اخونا بيرتا دغبر افتي ناي مغبسي وحسنات ناي مغبس نفس خا مخال دبل مالتي حج حسبنا بلو علم أبقوت خيدا كلاتن شاما دبهالو تبصيحو ولا مسكالوت علامات ون كات اوف كون كالخا ግን بوشتخا مغب فريخا كنبر تغلط خونكا توصل لها مالتي حجي خابت حدا دلدل دغبركا بوشت دفري بحلفي مغب اب قدامنا دتو مالتي حجي مغبي ماي حكمنا قله اباتن زتكوره دخونه خوينو ኤርትራው ባዕሉ ነተቆጠቡ ድቋጻጽረሉ መገደታት እንዳበርታዕተ ኸይዱ እንዳበርታዕተ ሃገር ትልወና ብዙሕ ግዜ ወሲዱ አንፈቱና ኸይዱ ዝወለዶ እዚ አይ ቲንክ ክሳብ ደካሎ ኸይዱ ሕጂ አረኻኺቡ ነዝ መጽለሎ ወለዶ በዚ ሕድር ዝተረኪብዎ ኸአ አም ሹር ሂ ካን ዱ ኢት ግን ሆፕፉሊ ካብዚ ዝሓለፈ 25 ዓመት ብዙሕ ተማሂርና ንኸውን ኣክፊሕልካ ዳ ያ حنتي كابتي بوليتيكا وكنتات وتيلنا أبي كنريو ممارس كونيرة إرترا أبتقد ميتون نريو نبلوز أن هنا لينك أنا حنتي فيديو شير جيراني رانسي أمباسادر صوفيا تسفى مريم أب كندا مسز بيرت بس محبركم نايت حاجة نايت كتما نايت ترونتو مثلا إنك ترحب كلا فيستيفال حنتي زربات زارباني را بتي زربان ساز بلتا دما نفس سنغافور كيدا كم زنبرتن سنغافور بزعا سنغافور كتجلس كلا دما سنغافور سي كاب دهلاك نيشتا يتعبيلا كابز دسيت دهلاك مالتيو دهلاك كبير نيشتا يزعبي 6 مليون زخون حزب اللو وطبعا تدما كبابي فرق تريليوني لا I think كبابي 500 بليون دي قالي طبعا سنغافور GDP per capita one of the best one of the richest countries in the world as simple انتاي كبلي له كند دهلاك زي كاب دهلاك زي تعب بوتا حجر ملو 6 مليون كند بس حزبنا تنازلوا بوتا حيزا وطبعا هذا ما بعلم زبلته اجنتاي كبلي له دمصال كازلهم we have so much of resources ብዙ ጸጋታት አለዋት ሀገርና ነጽነትና ከምድረክብ ድማ حيال عامታት ሓሊፍሎ ሕጂ እንታይ እቲ ህዝቢ ኤርትራ ኣብዚ ሓለፈ 34 ዓመት ሕጂ በቲ መንግስቲ ዝብሎ ዘይኮን ክዝብለካ ዘለኹ ኣቨሬጅ ኤርትራዊ ዝሓስቦ እንታይ ኢሉ ዝሓስብ ኣብ ደቀ ኣምሓራ ተወሊዱ ዝዓበየ መሬት እናፀበበ ይኸይድ ከም ዘሎ እዩ ዝሓስብ because እቲ ህዝቢ እናወስኸ ክኸይድ ከሎ እቲ ጤሳ እናፀበበ ዝኸይድ ኣብ ኣስመራ ተወለደ እቲ መሬት እናፀበበ ይኸይድ ከም ዘሎ ኣብ ከባቢ ከረን ተወለድና እቲ መሬት እናፀበበ ይኸይድ ከም ዘሎ ህዝቢ ናበይ ክኸይድ ይብል ይጭነቕ everywhere ab mandafara khallo kom tmeret na sababay zaqayd zallo intay ma intay kibli le ኤርትራ ሓንቲ ዓባይ ሃገር ምዃና
ኤርትራ ንብሙሉ ህዝቢ ኤርትራ ወሲድካ ኣብ ዳህላክ ከተቐምጦ እሞ ሃብታም ህዝቢ ኮይኑ ክነብር ከም ዝኽእል ኣብ ገምገማት ናይ ኤርትራውያን ብዙሕ ግዜ የለን ኤቭሪ ኤርትራዊ ኣብዛ ዳህላክ ትበሃል ደሴት ጥራይ ክነብር ይኽእል እዩ ዝዓበየ ክፋል ናይ ኤርትራ ገዲፍካ ማለት እዩ ሶ እንታይ ንኽንብል ኢልና ኢና ሓደ ካብቲ እቲ መንእሰይ ናይ ኤርትራ ብፍላይ እዚ ኣብ ደገ ዘሎ ኣብ ውሽጢ ዘሎ እውን እንተኾነ ነቲ ኣብ ዝሓለፈ 30 ዓመታት ኤርትራ እንታይ ፀጋ ከም ዘለዋ ከስተማቕራይ ከዓለም በቲ ዝተፈጠረ ኩነታት እዚ ድማ እንታይ ፈቲሩ ኤርትራ ሃብታም ከም ምዃና ኣብ ውሽጡ ዘይኣምን መንእሰይ ኣለና ኤርትራ ክትቅየር ዘይትኽእል ዝመስሎ ንኩሉ ኣብ ከባቢና ዘሎ እናረኣየ ኤርትራሲ በቃ ሳክት በቃ ኣነ ንጂ ንስኻን ክንዘራረብ ከለና ሳክት ከምዚ ኣብ ህውተታ ክንዛረብ ስለ ዘለና እምበር እዛ ሃገር እዚኣ ተስፋ ዘለዋ ወይ እውን ገለ ነገር ክትከውን ትኽእል ኮይኑ ዘይስምዖ ውሑድ ኣይኮነን እንታይ ክብል ኢለ መንግስቲ ኤርትራ it's about time ፀጋታት ናይቲ ሃገር aggressively exploit ክገብሮ sometimes ከምቲ ትብሎ ፀናሕካ ራሽያ ነዳዲ ናቶም 60% ካብቲ ዕዳጋ ዘሎ 34% ካብቲ ኣብ ዕዳጋ ክሽየጦ ዝግባእ ጎዲሉ ከሎ ይሸጥዎ ኣለዉ Putin is a very very intelligent person but he knows how the world of ዓለም ከመይ ኢላ ከም ትሰርሕ ትርድኦ ኣላ ምክንያቱ ኩሉ ትደልዮ ትረክብ ማለት ኣይኮነን ስለዚ እንታይ ክብል ኢለ ኤርትራ ኣብዚ እዋን እዚ ነቲ ዘለዋ ፀጋታት ዋላ እኳ በቲ ፐርፌክት ንሕና ንደልዮ ንዓና ከርባሓና ዝኽእል ክንረኽቦ እንተዘይከኣልና ዋላ እውን ኣብ ሾርት ተርም እናኸሰርና ካብቲ ክንረኽቦ ንኽእል እናጎደለና ግን ነቲ ዘለና ኩነታት ናይ ቁጠባ ነቲ መንእሰይ ንዓመታት ኣብ ግንባራት ብኦልሞስት ብሕሱር ደሞዝ መፃኢናቱ ድማ ኣብ ጠልጠል ገዲፉ ዝነብር ዘሎ ከመይ ጌርና ከነገልግሎ ንኽእል ብኸመይ ዕድል ክንፈጥረሉ ንኽእል ብኸመይ ገዛ ክስራሓሉ ይኽእል ብኸመይ ንሱን ደቁን ፅቡቕ ናይ ጥዕና ክንክን ዝረኽብሉ ትምህርቲ ዝረኽብሉ ዘዕርፍሉ ድማ ልዕሊ ኩሉ ዘዕርፍሉ ኣሚን ሓደ ሰብ ክገብረልካ ይኽእል ግን ፎርኤቨር ከምኡ ኢሉ ክነብረካ ይክእልኒ እዩ ኣሚን ክንደይ ጀነሬሽን ሓደ ወለዶ ኣብ ሰውራ ተዋግዩ ተሰዊዩ ሓሊፍልና እቲ ካብኡ ዝተመለሰ ድማ ክሳብ ሎሚ ኣይዕረፈን ክሳብ ሎሚ ኣይዕረፈን ሕጂ እውን እንተኾነ እቲ ናይ ሎሚ ቪድዮ ናይ ኣወል ስዕት ስለ ሰማዕና ውጊ የለን ክብገስ እውን ኣይክእልኒ ይብል ነይሩ ኣም ሪሊ ሃፒ ካብ ኤርትራ ዝወፅእ ዘሎ መልእኽቲ ኩናት ክህሉ ኣይኮነን እዩ ዝብል ዘሎ እቲ እውን ኮዞ ኣብዪ ኣሕመድ ክገብሮ ዝኽእል መናውራ ገይሩ ንዓና ናብ ቀሲና ንኸይንገዓዝ ናብ ካልእ ምዕባለታት ንኸይንኸይድ ዝገብረና ዘሎ እዩ ስለዚ መንግስቲ ኤርትራ ወላ እውን እቲ ዝበለፀ ኮንዲሽንስ ከይረኸበ ከሎ ማዕድናት ናቱ ብብዝሒ ኣውፅኡ ንካምፓኒታት ኣግሬሲቭሊ ንክሰርሓ ከም ዝኽእላ ገይሩ ነቲ ዝረኸቦ ረብሓ ድማ ነቲ መንእሰይ እንታይ መንእሰይ ነቲ ዓብዪ ኦልሞስት ከባቢ 60 ዓመት ንሃገር ኣገልጊልዋ ዘሎ ናይ ገድሊ ጀነሬሽን ነዛ ተሪፋቶ ዘላ ዕድመ ገለ ነገር ክገብረሉ ክኽእል ኣሎ ገለ ነገር ንክገብረሉ ድማ ተበግሶ ክወስድ ክኽእል ኣሎ ምናልባት ንዑ ክሕግዝ ዝኽእል ነቲ ኣብ ዲያስፖራ ዘሎ ህዝቢ ድማ ክእትዎ ክኽእል ኣሎ ኣንተ እውን ጠቂሰልካ ነይራነ ኣብ ኣሜሪካ 40,000 ዝኾነ ኤርትራዊ እንተሎ እዚ 40,000 ኣሜሪካዊ ዜጋ እዩ ሜይቢ 20,000 ዝኾን ኣሜሪካዊ ዜጋ እዩ ኣሜሪካውያን ዜጋታት ድማ ኣብ ዶናልድ ትራምፕ እንታይ ዘሉ ዘሎ ኣሜሪካውያን ቦታ ክወሃቦም ኣሎ ካምፓኒታት ናትና ኣብ ህንዲ ቦታ ክወሃቦም ኣሎ ኣብ ዝኾነት ሃገር ካምፓኒታት ናትና ቦታ ክወሃቦም ኣሎ እዚ ማለት ማለት እዩ ነቶም ኣብ ኣሜሪካ ዘሎ ኤርትራውያን ቦታ ናይ ኢንቨስትመንት መሃብ ማለት ብቋንቋ ናይ ዶናልድ ትራምፕ ብቋንቋ ናይ ሃዋርድ ሉትኒክ ናይ ሚኒስተር ናይ ኮመርስ ናቱ ዘሎ ንኣሜሪካ ቀዳምነት ሂብካን ኢንቨስትመንት ዕድል መሃብ ስለ ዝኾነ ኤርትራ ነዚ ተጠቂማ ብሓንቲ እምኒ 2-3 ዑፍ ትረኽበሉ ትኽእል በቲ ናይ ህዝባ ዕድላት ንምፍጣር በቲ ድማ ናይ ኢንቨስትመንት ዕድላት ትኸፍት ከም ዘላ ምስ ኣሜሪካ ክትሰርሓሉ ትኽእል ነዚ እስከናትካ ፊድባክ ኣብ ዝወስኸሉ ቢካዝ ኣይ ቲንክ ዊ ሃቭ እቲ ኣብ ኤርትራ ዘሎ መንእሰይ ንሕና እኳ ፅቡቕ ኢና ዘለና ኣነ ንስኻን ኣሚን ንዓና ከማና ዝጠዓሞሲ ውሑድ እዩ ኣብ ዓለም ዊ ኖው ዳት ኣብ ኤርትራ ግን እታ ሃገር ንክትቅፅል ብቓላት ክትገልፆ ዘይትኽእል ዋጋ ዝኸፈለ ህዝቢ ኣሎ ብፍላይ ኣብ ግንባራት ንዓመታት ኮፍ ኢሉ ዘሎ መብዛሕትኡ ግዜ ነቲ ዋርሳ ኢና ንብል ግን ወለቲ ይከኣሎ ካብኡ ንላዕሊ ሙሉእ ዕድሚኡ ኣብ ቃልሲ ድሕሪኡ መፅኡ እቲ ሃገር ክዕርፈላ ኣይከኣለ ደቁ ክዕርፉላ ኣይከኣሉን ንሱ ክዕርፈላ ኣይከኣለን ስለዚ ነዚኣቶም ይፅናሓለይ ክበሃሎ ዘይግባእ ብፍጹም ይፅናሓለይ ክበሃሎ ዘይግባእ ዳይ ክንዘረብ ከለና እውን ኢቭን እቲ መንግስቲ ሕፅረታት ናይ ባጀት እንተሎ ነዞም ኣብ ግንባራት ዘለው ንኸጣይሶም ፋንድ ክፈጥር ክኽእል ኣሎ
ኤርትራውያን ኣብ ደገ ዘለኹም ሲ ነቶም ኣብ ግንባራት ዘለዉ ንኽጣየሱ ብወግዓዊ መንገዲ እዚኦም ሰባት እዚኣቶም ሓደ ፋንዲ ሓደ ኣካውንት ከፊትና ኣለና ኣበርክትሉ እቲ ኣበርክቶ ድማ መንእሰያት ኣብ ግንባራት ዘሎ ብፍላይ እቶም ነዊሕ ዓመታት ዘገልገሉ ቀዳማይ ዙርያ ድዩ ካልኣይ ዙርያ ድዩ ኣብ ናይ ሰውራዊ ወለዶ ድዩ እዚኣቶም ናብ ንቡር ሂወት ንኽምለሱ ሓግዙ እንድሕር ኢሉ እውን ሰናይ ነገር እዩ እዚ we have to contribute ኣብቲ ዝግበር ዘሎ ሓሳባት እውን ከነበርክት ንኽእል ኢና ኣብዚኣ እንታይ ትብል ንስኻስ ከናትካ ርእቶ ክሰምዕ ደሊ ብጣዕሚ ደስ እናበለ ንሰምዓካ ፀኒሕ ሕጂ ምስ ትሕቶ ብዙሕ ነገራት ደልዓልካ ናይ ሕጂ ንኣብነት ናይ ሲንጋፖር ጠቐስካዮ ግን ተኣኪቡ ሲ ከመይ ገይሩ እዩ ነዞም ሃገር ደውሓሱ ነዞም ሃገር ተኸላኸሉ ነቶም ገዲፎሞም ዝኸዱ ስድራ ንዓኣቶም ቀዳምነት ንምፅእ ንኣትዎ ማለት እዩ ኣብኡ ተበፂሕና መቸም ናይ ብሓቅፍቲ ንደልዮ በፂሕና ኣለና ማለት እዩ ሕጂ ምስታ ናይ ሲንጋፖር ቀልጢፍና ነተሓዛቡ ብዙሕ ግዜ ከወሰድኩ ኣነ ሽዑ እኹል ስለ ዝነበርኩ ድሕሪ ናፅነት ማለት እዩ ዩኒቨርሲቲ ገለ ተናሉ እዋናት እዩ ዝኸውን ዘሎ ድሕሪ ናፅነት ረፈረንደም ሕልፍ ምስ በለ ገለ ኤርትራ በቃ ሽዑ ናይ ሓደ ናይ ማክሮ ኢኮኖሚክስ እዚ እዩ እቲ ትረአናትና ብዛዕባ ቁጠባ ምስቲ ሃገራዊ ቻርተር ተቐሚጡ ዘሎ ናይ ጀነራል ናይ ቁጠባ ኣሎ እንዲ ሽዑ እቲ ውልካ ከዓ እንታይ ዓይነት ማክሮ ኢኮኖሚክስ ኢና ክንክተል ንደሊ ገለ ዝብል ሕጂ ልክዕ ምስቲ ንሕና ነፃ ኮይና ኣብ ግብራውነት ተመርኮሰ ግብራውነት ማለት ኣይዲዮሎጂ እዚ ሶሻሊዝም እዩ ኮሚኒዝም እዩ ገለ ከይበልና ምስቲ ህዝብና ድኸይድ ምስቲ ናይ ሁሉ ኩነታት ድኸይድ ሕጂ ሓደ ቀልጢፉ ተለለየ ማሕበራዊ ፍትሒ ኣብ ከተማታት ምቅዳም ዶ ገለ ዝኾነ ኮይኑ ፕራግማቲክ ኣብ ክንዲ ከምዚና ንገብር ንሕና ከምዚና ኢልካ ድርቕ ምባልሲ ኣብ ክንዲ ዶግማቲክ ኣይዲዮሎግ ትኸውን እንታይ ማለት እዩ ፕራግማቲክ ወይ ከዓ ክውንነት ተመረፀ ትኸይድ ኢልካ ተመጊሱ ምስኡ ምስቲ ክሳብ ሕጂ እውን ዝሕጉሰካ ናይ ኤርትራ ማለት እዩ እቲ ኣብ ስልጣን ንመፅእ ኹን እቲ ኣብ ደመሓድር ኹን ትገለኹን ብስጋይ ስጋኻ ደይኮነ ወይ ከዓ ናይ ዓዲ እዚኦም በዚ ተወኪሎም ኣለዉ ብሄር እዚኦም በዚ ኮይኖም ኣለዉ ኣውራጃ እዚኦም ኮይኖም ኣለዉ ደይኮነሲ ኩሉ ዜጋ ብሉፅ ዝኾነ ዜጋ ንቅድሚት ናምፃኻ ኣብ መሬት ተመርኮሰ መሪቶክራሲ ይድበሃል ኣይደኖታ ትግርኛ ይፈለጥ እኳን ኣለኹ ግን ብዓቕምን ብክእለትን ብተፈረ ድመፀ ብክእለት ማለት ሕጂ ሓደ ፍሉጥ ንፉዕ ሜካኒክሲ ኣበይ ዓድካ ትብሎ ወይ ከዓ እንታይ ሃይማኖትካ ትብሎ ገለ ነገር ኣይኮነን ሕጂ ንምንታይ ዝተሓዝ ዘሎ ብዙሓት ምናድ ኣብቲ እዋን እቲ ሳልሳይ ዓለም ዘሎ ሃገራት ኣብ ኣፍሪቃ ኹን ኣብ ኤሽያ ኹን ኣብ ላቲን ኣሜሪካ ኹን እቶም ፖለቲካ ስልጣን ዝሕዙ ሓይልታት ዝኾነ ኮይኑ ናይ ኣዝማዶም እዮም ዝገብርዎ ሽዑ ልክ ከምዚ ኣብ ኢትዮጵያ እውን ንሪኦ ወዲ ሓፍቱ ኣፍትኸውን ሰብኣይ ጓሉ ፍትኸውን ገለ እንዳበለት ናይ ዓፈር ብቐዳማይ ዝነግረና ነበረ ኣወል ስዒድ ከምኡ ዓይነት ኣተሓዛ ጌርካ ሓደ ክላስ ትፈጥር እዚ ሕጂ ምስቲ መሪቶክራሲ ድኸይድ ኣይኮነን ንምንታይ ከም ጠቕሶ ዘለኹ ቀልጢፋ ንግዛርካ ብድሕሪኡ ከዓ ኣብቲ ማሕበራዊ ሰናይ እንታይ ኣብቲ ናሽናል ሃርሞኒ እንታይ ንብሎ ማሕበራዊ ስኒት ማለት እዩ እቲ ህዝቢ ከዓ ኩሉ ናቱ ሃገር ኮይና ትስምዖ ማለት እዩ ማዕረኻ ዝተሸዓተ ብሄራትና ዝብል ማዕረያ ትብፅሓና ዝብል ከዓ ምናዳ ካብቲ ናይ ባሓቂ ዓብ ተዓወተሉ ነገር እዩ ማለት እዩ ሕጂ መለስ ኢልና ፕራግማቲዝም እንተኢልና ብእንግሊዘኛ ትኹንነት ማለት እዩ እቲ መሪቶክራሲ ንብሎ ዘለና እቲ ብክእለትካን ብዓቕምካን ድመፅእ ብረሃፅካን ብተወፋይነትካን ድመፅእ እነንቲ ማሕበራዊ ስኒ ሕጂ እዚአን ዓይነት ትኽተል ሃገርሲ ኣበይ ኣላ ተባሂሉ መን ኣላ ሞዴል ትኾነና ቀልጢፎም ሲንጋፖር ኢሎም ምክንያቱ ኣብቲ እዋን እቲ መራሕዮም ሊዋንኪው ነይሩ እዛ ንእሽተይ ሃገር እቲ ፖለቲካ ዝወዳደር ኣይኮነን ምስናትና ከምዚ እሶም ኣብ ዝበፂሖም ንሕና ኣብ ዝበፂሕና ኢልካ ተወዳድሩ ኣይኮነን ምክንያቱ ኩለና ናተን ኩነታት ስለ ዘለዎን ማለት እዩ ግን ኣብ ውሽጢ ሲንጋፖር እዚ ናይ ገሊኦም ናይ ቻይና ዓለት ዘለዎም ኣለዉ ማሌይስ ኣለዉ ብዙሕ ናይ ጃፓን ናይ ህንዲ ዘርኢ ዘለዉ ገለገለ ኣለዎ ብዙሕ ካብ ዝናትና ዕርዩ ተሓናፈፀ ማለት እዩ ኣብ ማእከሎም ሃገራውነት ከም ዝስማዕ ካልኣይ ከዓ ምስ ኣሜሪካ እንታይ ትብል ንዓቶም ምስ ቻይና ዲኹም ምስ ኣሜሪካ ዲኹም ትብል ቅድሚኡ ምስ ራሽያ ዲኹም ምስ ሶቪየት ዩኒየን ከዓ ላዊጦም ነይሩ ድሓር ከዓ ጂኦግራፊካሊ ከዓ ኣገዳሲ ቦታ እዮም ዘለዉ ሕጂ ሓደ ቁጠባ ክንፈጥር ተኮይና ምስ ዝኾነ ብዘየገድስ ኣብ መሬት ተመርኮሰ ኣብቲ ውሽጢ ሃገር ከዓ
إلو دقبرو بحنسا كتكوس جميرة مالتي شو سنغافور حجها ناتو متكواس 3 عامات وسيخو اللي وانكيونا خالو تركيبهم عود هاجر كوينة حجي إيرترا موديلنا سنغافور يخطب الكلا اوف كورس كاب إثيوبيا جمير كسحقنا عندهم جميرة مشعو إن فات نحنساسي كم مثل دبلنا ريخون زغلو عنكفات مسيونا بلاكاي جن سنغافور نايبة حق صبوت مادليا شعو مادل نيرا حجق مادليا نشتي هاجرسي أبتبتصح تبتصخن تخيل كنت ده هلاك فرق ده هلاك تخون هاجرسي أبتبتصح كم تبتصح أبنتي أتخونا كمالتي جي كم أمريكا ده يكون ناري خم دليهم منا خم قال لي خير نحن سوون بزح من هذا ولا مسيت يبقى عنده ولا دريبلنا جن كم بعد نرويج كم بعد سنغافورة ناشتو هاجرات التحيلن مليتار حيلن يكونان جن ناي حنقول ولا يو خمانه ولا حجي بتخون نحما يوم قال كافت دخل نقدر تقبروا ما راحتي حدا رأي جيرهم كمزن خوني لهم أب قبر ذو علو وسيتنا نرد لنا مالتي حجي إرفراخ أب تسفينا هالمت زي ولدوز تسفا جيرو زي هاجر ناسي أي تأخلنا يعني إيشا خم جمري وجليس ولا طارة الله خبيتي بعدهم فلاني رنا نحن ناس نيشتي هاجر حس كادو نبري قلبل جيوغرافيك على جن حدا نفع سب قدامي بوست يروان يرو نبعل كبعل يونايتد كبعل إنجلاند يوكي قال حويس قال حمش تشد شهاجرات أوشت يرتاح تطون تخليها بسايس بعل موناكو تقوصيركا بعل لوكسمبورغ تقوصيركا كده فوز الناشو كنكت مال انت خليها كم سنغافور تقوصيركا 10 سنغافور كو واحد دخل مريت على اخول فرقان مالتي بعبيته بزح صقاتات ميتن سوسان غزي سنغافور نخون هنا ميتن سوسان غزي طبعا هنا اينو بمريت صفحات سلا يقلص يمبر كونغو would be وي بعل السودان بعل قلد حيالات عالم قنان يرن مالتي مونغوليا قال مبلنا حجي إذا بوت الله إذا تسرح له إذا حلف 3 عامات زحقوسي بوت حقوس سبيله التوم دسور حلو كندي نجار كم دخسرنا عندي سر كم دحلفنا ردهم جن أما أنت ترادة عندي ترادة كم خوني رودا أين بران بكلام مرات نيرنا دا أين بران أزي خير دا كخلي تخون قينا جن كل سب دفلت جن وخولن فرقان تسابو أثاتن فنجثاتن حما نير مالتي حصر دبله كاب 9 8 وق هافتج مص جميره حساب ذا ساعات ازيا اب دفع كجدد اب دفع كوين هاغور خحلو زتجدد منسي علنا يبلنا نكرم كلنا علنا يدلا مالتي حجي ناتو كاب دفع وصيو اب سلاماو هيوتو مستملسه كرخبو زغبو ربحاتاتنا نزارد لنا بذا هاجربت ولا بالانس ناجبر هاجرنا تخلخلون قال خون خلي دخونا خوين ግን ሰላም ከይመጽእ ትገብሮ ነገር ስለዲ ነበር ሕጂ ሓደ ዓብዝ ዝላ ንቅድሚት ኣብዛ ዓመት ዝያድራነ ጽምደይ እዚ ጽምዶ ነቲ መንሰይ ካብቲ ድፋዕ ናብቲ ሃገሩ ድመልሰሉ ጽባሕ ተመሊሱ ማለት ኣይኮነን እኳ ደኣ ናብ ካልኦ ነገር ከይወስደና ድኽእል መገድታት ኣፉ ሰዓር ከም ኣወል ስዒድ በሎ ወጊ የለን ይበሎ ደኣ እምበር ነቲ መንሰይ ካብቲ ድፋዕ ደውፅ ነገር ኩነታት ኣይኮናን ዘለና ማለት እዩ ግን ተቀላጢፉ በዚ ሓገዝ በዚ ናይ ዲፕሎማሲ ሓገዝ በዚ ርክብ ድግበር ዘሎ ምስ ኣሜሪካ ዲ ምስ ካል ዓለማት እዩ ናብ ሰላም ከቀድም ክእል ኣለዎ ሰላም ተቀዲሙ ሽዑ ኦኬ ሕጂ ቀሲና ኣለና ወላ ተድርካብና ከመይ ጌርና ናብ መገዲ ሲንጋፖር ዲና ክንብሎ ናብ መገዲ ምዕባለ ንኸይ ክትብል ከለኻ ቅድም ቀዳድም ሽዑ ኦፍ ኮርስ እቲ ወፅዑ ፀንሐ ንዑ ከመይ ጌርካ ገዝኡ ድዩ ለቃሕታት ጌርክ ድዩ ስራሕ ከም ትገብር ድዩ ትምህርትታት ከም ድመሃር ዲ ጌርካ ንዑ ንምጥጣሕ ድግበር ቀዳምነት ከም ድውሰድ ጥርጥር የብለይን ህዝቢ ኤርትራ ከምኡ ይደኣምን ደፍኒትሊ ዋላ ብሕጂ ዘሎ መንግስቲ ድሓር ዘሎ መንግስቲ ቀዳምነት ከም ድህቦ ኣየጠራጥረካን እዩ ግን እታ ሰላም ከይመፀት ግን ድሌት ጥራሕ ይድኸውን ዘሎ ማለት እዩ ሕጂ نحنا خم هزبي دارجا مدمدام حسابات يستقبل دلي أفتانا ليوانكو أتحساسبها براغماتيزم ميريتوكراسي سوشيال هارموني قال إنديا دلا نتي أبكون النت مسرته بوليسي محنساتن مقبارن منقص يخو قبر دخل أنا نسخان قبر نقرأ يكونه حجينا قلنا انت تابع نخل تمنقصي أبكون النت كأمنا له وكون النت تقولنا خم تعزز أفر لي كان ولا لنا زدحوا قصنا ذل لما تعزز أفنر رياض لنا أبكون الناس له دمتسي مالتي صبوا أب تبهلي ناي هجراو النت ناي حد النت ناي قله بتعمي صبوا
ህዝቢ ኤርትራሲ ሕጂ ልደልደለ ሓድነቱ ክትብል ትኽእል ኢኻ ግን ኣብ ማእከሉ ኢግኖር ከግበር ደይክእልካ እንታይ ኣለዎ ናይ ፖለቲካ ፍልሊ ደምፆ ፍልልያት ከዓ መዓት ኣሎ ነቶም ናብ ደገ ዘሎ መቕለካ ነቶም ፍሽጢ ሃገር ዘሎ መቕሎ ብዙሕ ነገራት ከዓ ኣሎ እሱ ከዓ ንዘላለም ተቐቢሩ ነገር ድኸይዳ ነገር ኣይኮነን ንዕኡ ከዓ እዚ ዓበይቲ ምስ ኣሜሪካ ምስ ወያነ ድግበር ክፈትሕ ድኽእል መንግስቲ ነዚ ንዕኡ ነቲ ናይ ውሽጣዊ ፖለቲካ ናይ ህግደፍ ኣተሓሕዛ ድዩ ብቅዋማዊ መገዲ ምኻዲ ንዕኡ ክገብር ድኽእል ዓቕምን ክእለትን ዘለዎ መንግስቲ ከዓ ኣሎ ማለት እዩ ግን ነዚ ኣወንዚፈ ፀኒሐ ኢሉ ስለ ዝፀንሐ ማለት ሕጂ ናብኡ ገፅና እንተደኣ ከይድና እዚ ኩሉ ተስፋታት ንዕኡ ኢግኖር ከይገበርካ ማለት እዩ እቲ ፖለቲካዊ ቅልውላው ኣብ ክንዲ መስሓቅ ሸራፋት ገይሩ ኣብ ሙሉእ ዓለም እውን ነቲ ዲፕሎማሲ ክትገብር ዓንቃፊኻ ይፀንሕኖ ዓቕሚ ዘለዎን ዓቕሚ ዘይብሉን በአኒ ዝምካሓልካ ንስኹም ዳ ዘይብልኩም ንስኹም ዳ እዚ ምሕደራ ዘይብልኩም ማለት እዩ ንዖም ክትሕጉስ ኢልካ ግን ኣይትገብሮን ኢኻ ህዝብኻ ግን እዚ መንግስትናሲ ኢሉ ክጣበቐልካ ክምስክረልካ ክሕግዘካ ኢኻ ትደሊ ማለት እዩ ሕጂ ነዚ ኣብ ግምት እቲኻ ናፍታ ዳርጋ ናብ 94 95 1994 95 ንምለስ ኣለና ማለት እዩ ሪዋይንድ ጌርካ 30 ዓመት ኣይትምለስኒ ኢኻ ግን እዚ 30 ዓመት ዘይንቡር ተባሂሉ ናፍቲ ንቡር ንምለሰሉ ተስፋ ገብር እዚ ከዓ ከመይ ክኸውን ዝብል ሰብ እንተልዩ ከነቕልሎ ሉክ እቶም ከምኡ ንብል ነበርና እቶም ንቃወም ነበርና እቶም ብዙሕ ነገር ንብለና ሓድሽ ምዕራፍ ከም ዘሎ ኣለሊናሲ ንሳቶም እውን ሓድሽ ምዕራፍ ከም ዘሎ እወይ ኢሎምሲ ሃንጎፋ ኢሎም ተቐቢሎም ናስ ኮፍ ኢልና ከምዚ ምሳኻ ትዛረቦ ዘለኹ ክዛረብኪ ኢሎም ብዙሓት ኣነ በዓል ዘርሰና ይኹን በዓል ወዲ ጣቦ ይኹን በዓል ወዲ ባሻ ይኹን በዓል ካልኦት ኣሽማቶም ዘይንፈልጦም ብዙሓት ሕጂ ከዓ ኢንጂነር ፍፁም እውን ተሓዊስና ኣሎ ብዙሓት ፀረውቲ ሰባት ብዙሓት እቲ ኤርትራውሲ ፖለቲካዊ ፍልሊ ብዘየገድስ እዚ ሃገር ማዕርያ ትብፅሐና ንዕኡ እብል ኣሎ ተባሂሉ ዳርጋ ነዚ እውን ዲናይል ዝገብርሎ ማለት እዩ እሱ ርኢናዮ እዚ ናይ ፅምዶ ነገር ርኢናዮ እዚ ፖሊስታት ምቅያር ካብ ኣሜሪካ ጀሚርካ ርኢናዮ ሕጂ ከምዚ ዓበይቲ ነገራት እንዳተገበረ ከሎ ዋ ሞዝዳ ኣነ እውን ኢደይ ክሕውሰሉ ኢልካ ፎርሳ ድግበረሉ ናይ ተስፋ ድግበረሉ ዘበን እዩ ማለት እዩ ሕጂ ኣብታ ናይ ቁጠባ መፂኻ ከመይ ጌርና ኢና ነቶም ዝግብኦም أبا أجن مسا الجباب بيلك داني كخل فكا هذا فيتو إكسباند خد جبرانا مودا تاجس ناون خيس لزلنا حنت زرب على أبزي channel بزوج زي تعرفوا لي and سلم تاكم تعرفوا وين to some extent يرداني عين الزانين عين الزانين عين الزانين عين الزانين عين الزانين فغرات تحديدين نبني كون نبني كون عين الزانين عين الزانين عين الزانين عين الزانين عين الزانين فغرات تحديدين نبني كون نبني كون يا منتقاي وعزل عيب بحدي سنة حسان وريتهم أمثلتي أنجلت في أبنو حبيبو أميتنا وسيو كبرمبو نجزانا قبرقزو نجزانا قبرقزو نجزانا قبرقزو أميتنا وسيو كبرمبو مسمخنا راي هاريبو غلاي أقتدو أبلاي عين السبتة عين صلاتنا قدنا يونمبر ما استزانينا بحبح مسوفرة درتنا في دفة دولنا بحبار حوخنا دفة ولا باش غيزة فتة لعبة تفاني ونهو حنت خيس لبي كم تحلو سنتنا يابا كان دل فتحي أبنو حبيبي سميتنا وتخدمنا نجزانا قبرقزو عيني حسان عيني تتابعي عيني ننقيرو كتغنت مساي عيني سلمات كيرو قدما كونت مسمتعنا سعيرنا صلا دلونات دلونتنا دلونات دلونتنا دلونات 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 ذهبنا هلاونات دلونتنا دلونات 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 ذهبنا هلاونات دلونتنا اليوم
ማከል ስዕበትናትና እዮ ክፍልና እንዲሁ እዮ ኩልንትና ወትሩ አተጠንቀቅ ወትሩ አተዳለ ዓጋም ከጎስጊስካስ ማስሪቃሳለ ወትሩ ድሉዋት ሓደ መስርዕ ኮይና ሰጊርናዮ እምበር ኩምራ ፀገማትና ወትሩ ለናገስካስ ክብርታትና መንጋስ ነገርና ዝደሊ ብድሎ ገጢና ዘያተዳለዩ ዘያተዳለዩ ክብርታትና ዘሎ ትማልን ሎምን ትማልን ድልዋቲና ኣገብርን ቃልን ትማልን ሎምን ትማልን ድልዋቲና ኣገብርን ቃልን ኣብዝናትና ቀፅሪ ኣብዝናትና ምንባር ድሕሪ ሓሳብ ምፍሳር ብኸዲና ተግባር ትማልን ሎምን ትማልን ድልዋቲና ኣገብርን ቃልን ትማልን ሎምን ትማልን ድልዋቲና ኣገብርን ቃልን ወትሩ ለናገስካስ ክብርታትና መንጋስ ነገርና ዝደሊ ብድሎ ገጢና ዘያተዳለዩ ኣለዋትና ዘሎ ዘያተዳለዩ ክብርታትና ዘሎ ትማልን ሎምን ትማልን ድልዋቲና ኣገብርን ቃልን ትማልን ሎምን ትማልን ድልዋቲና ኣገብርን ቃልን እንትማልን ሎምን ጽባሕ እንተኾነ ዝዳለ ዘጋንበ የብልናን ዝዛነ ትማልን ሎምን ትማልን ድልዋቲና ኣገብርን ቃልን ትማልን ሎምን ትማልን ድልዋቲና ኣገብርን ቃልን ትማልን ሎምን ትማልን ድልዋቲና ኣገብርን ቃልን ትማልን ሎምን